ዋላ እኳ ከም መሓዙት መጠን ብጣዕሚ ይቀራረባ እንተኾና፣ የግዳስ ኩሉ ግዜ ነታ ሓንቲ ኣወዳት ብዝኸደቶ ስለ ዝላኸፋ ወትሩ ከም ዝቐንአት እያ። እዚ ነገር ብሓደ መዓልቲ ከም ቃንጥሻ በቑሉ ዝሓደረ ዘይኮነስ፣ ቀስ ብቐስ ታተ ክብል ጸኒሑ እግሪ ኣውጺኡ ክጎይ ዝጀመረ። እቲ ጉያ ግና ጉያ ህጻን ዘይኮነስ ናይ ተወዳደርቲ እምበር ኮይኑ እውን ኣብ ነፍሲ ወከፍ ዝኾነ ወዲ ዝተዛረባ ብኡ መጠኑ እንተስተረዲእዋ ድዩ ከይተረድኣ ውሽጣ ብናይ ቅንዒ ሕርቃን መንፈስ ንዕለቱ ዘዕለቕለቕ። ዋላ እኳ ስምዒታን ክትቆጻጸር እንተፈተነት በይን። እቲ ሕማቕ ነገሩ ኸኣ መሓዝኣ ነዚ ዘይተስተብህለሉ ምዃኑ እዩ። እምበርከ መሓዝኣ ብዘይንጣብቂ ከም ትፈትዋን ተሓሊላን ጥራሕ ስለ ትሓስብ እዩ። ብርግጽ ተሓሊላ ትፈትዋን እያ። እዚ ግና ኣወዳት ምስ ዘይትርኢ ጥራሕ እዩ። ሓደ ሓደ ግዜ ነብሰ ምትሓት ክስምዓካ ከሎ ብቅድሜኻ ብርሃን ስለ ዘይረኣየካ ነቲ ከምኡ ንኽትከውን ዝገበረካ ሰብ ማለት ባዕልኻ ብዝፈጠርካዮ ምኽንያት ሂዝካዮ ክትጠፍእ ወትሩ ኢኻ ትጽዕር። ናይቲ ሰብ ዓወት ይኹን ሓጎስ ንዓኻ ፈጺሙ ኣይወሓጠልካን እዩ። ኣክንዲ ውሽጥኻ መዝሚዝካ መንገድኻ ትንጽር ተጽሪ ናይቲ ሰብ ውድቀት ክትርኢ ተካልካ ኢኻ ትሓድር። ኮይኑ እውን ናብ ዘይተደለየ ስጉምቲ ትኣቱ። ክፍለጥ ዘለዎ ነገር ግና ኣብዚ ዓለም ሰብ ክመጽእ ከሎ ናቱ ጽቡቕን ሕማቕ ጎኒ ሒዙ ዝፍጠር። ክንዲ ዝኾነ ኸኣ ዝያዳ ኣብቲ ጽቡቕ ነገራት ከኣ ኣድሂብካ ብዘለካ ኣመስጊንካ ክትከይድ ዘለካ። ክርሳዕ ዘይብሉን ከምዚ ከማኻ ኩሉ ሰብ ነናቱ ጸገም ኣበር ጉድለት ስለ ዘለዎ ባዕልኻ ብዝፈጠርካዮ ምኽንያት ነብስኻን ህይወትካን ኣይተዋድቕ። ንኣብነት መልክዕኻ ክፉእ ስለ ዝኾነ ኣነ ደኣ እንዳበልካ ንኻልኢት ነብሰ ምትሃት ከይስምዓካ። ክቕጽል እውን ንባዕልኻ ንነብስኻ እንዳስተናዕካያ ካልእ ሰብ ከኽብረካ ትጽበ እንተሃሊኻ ይርዳእኻ ጥራሕ እዩ ክበሃልካ ዝኽእል። ኮይኑ እውን ነቲ ክትቅይሮ ትኽእል ንኣብነት ሰብነትካ ሓፈሰስ ይብል እሞ እንድሕሪ ኣጽሊእካ ስፖርት ዲኻ ካልእ ጌርካ ተጉድሎ። እንተዘይኮይኑ ግና ንምንታይ ቀይሕ ኮይነ ዘይተፈጠርኩ ኢልካ ክተማርር የብልካን። እቲ ምንታይሲ ካብ ቁጽጽርካ ወጻኢ ስለ ዝኾነ። ስለዚ ኣሜን ኢልካ ተቐቢልካ ህይወትካ ምራሕ። ደሓር ከኣ ንኸማኻ ወዲ 9 ወርሒ እንታይ ኮይንካ ኢኻ ክትሽቁረረሉ? ከማኻ ፍጡር ሰብ እኮ እዩ። ካብ ኮነ ንዓለም ብጽቡቕ ሸነኻታ ርኢኻ ተጓዓዝ እምበር ሕማቑ እንዳሓሰብካ ኣብ ክፉእ ነገር ኣይትጸመድ። መሓዛ እውን ነዚ ክትሓስብ ድቃሳ ስኢና። ኣክንዲ ህይወታ ትመርሕ ከመይ ገይራ ህይወት ካልእ ሰብ ተበላሹ ክትሓስብ ዕረፍቲ የብላን። ኣጽፋራ ኣብሊሓ ክትጽሕትር ክትጽሕትር እውን ሓደ ኣጋጣሚ ተፈጥረላ። ንመሓዛኣ ንፍቕሪ ዝደልያ ወዲ ደጋጊሙ ሓቲቱ ስለ ዘቕበጸቶ ዝኾነ ነገር ተጠቂሙ ኩና ከም ዘሎ ምስ ነብሱ ስለ ዝተረዳድዐ ነታ ትቐንዓላ መሓዛኣ ክተርግጸሉ ምስ ተወከሳ ፈጺማ ከም ዘደልዮ ስለ ዝትፈልጥ ካልእ ኣማራጺ ክጥቀም ንእሽተይ ኣንፈት ሂባ ትም በለት። ወዲ ግና ቀልጢፉ ክርድኣ ስለ ዘይከኣለ እንታይ ምስ በላ ደጋጊሙ ኣብ እዝኑ ጽግዕ ኢላ ሕሽኽ ምስ በለቶ መጀመርታ እኳ ሰንቢዱ እንተነበረ ጸኒሑ ግና ኣማራጺ ከም ዘይብሉ ስለ ዝፈለጠ ተሰማሚዑ ብታሕጓስ ክሰልጦ እንዳተመነየ ተፈላለዩ። ከምታ ዝሓሰበታ እውን ንእናይ በሊ ከድረኪ ኢላ ኣብ ሓደ ሬስቶራንት ሒዛታ ትኸይድ። ንሳ እውን ደስ ክብለን ከሎ ወፂአን ይበልዓ ገለ ስለ ዝኾና የማን ጸጋም ከይበለት ከም ቀዳማያ ከይዳ። ኮይኑ ጠጥዑሙ እንዳኣለሉ ዝኣዘዙ ይበልዑ ይሰትዩ። ላም ምስ ሓራዲኣ ትውዕል ዝበሃል ከምዚ ምስ ዝርከብ እዩ። እታ ሓንቲ ብውሽጣ ክፋእ ስለ ዝሓሰበት ልባ ፈጺሙ ክረግኣላ ኣይከኣለን። ትበልዖ ዘላ ዘየቃጽል ክንሱ ዛሕሊ ከሎ ረሓጽ ኣብ ግንባራ ነጠብጣብ ሰርሐ። ልባ ኸኣ መሬት ሰላም ኣሎ ኢላ ኣፋ ክቕደድ ክሳብ ዝደሊ ብንጹሕ ልቢ ነቲ ገጻ እንዳሸፈነ ተኸኽ ዘብላ ጸጉሪ ግልሕ እንዳበለት ትስሕቕ ትዛረብ። ጸኒሓ እውን መጻኹ መሓዛ ኢላ ግዲ ክትሸይን ደልያ ብድድ ምስ በለት ካብቲ ወዲ ዝተቐበለቶ ጻዕዳ ነገር ኣብቲ ናይ መሓዛኣ ቢኬሪ ኮካ ቆሊሕ ምሊሕ እንዳበለት ሓወሰትሉ እሞ ኣኺሳ ከምዛ ዋላ ሓደ ክትገብር ዘይጸንሐት ኣብ ቦርስኣ ነቲ ዘውጽኣቶ ፌስታል ሸጒጣ ሞባይላ ክትጠዋወቕ ጀመረት። መሓዛኣ እውን ተመሊሳ መጺኣ ኣብታ ዝነበረታ ኮፍ በለት። ካብ ሕጂ ሕጂ ሰትያታ እንዳበለት ዓይኒ ዓይኒ ኮካ እውን ምዕዛባ ቀጸለት። ግዲ መንፈሳ ነጊርዋ ግና ክትሰቲ ኣይተራእየትን። ኣብ ነፍሲ ወከፍ ኢዳ ዘንቀሳቐሰትሉ ብኡ መጠኑ ህርመት ልባ ልዕሊ ዓቐን እንዳሃረመ ኣሸገራ። ከይተፈለጣ እውን ፍርሓት ፍርሓት በላ። ኣንታ ክደፍኦ ደሞ በለት እሞ ግና ኣብ ውሽጣ ኣሲሉ ዘሎ ናይ ቅንኢ ጋኔን ጽቡቕ ኢኺ ትገብሪ ዘለኺ ኣጆኺ ስኸፍ ኣይበልኪ እንዳበለ ሞራል ስለ ዝሃባ ድሮ ትብዓት መላእ ኣካላታ ስለ ዝተቖጻጸሮ ስና ነኺሳ ስቕ መረጸት። በቃ ስቕ ብስቑ ኸኣ ንመሓዝኣ ኣብ ሓደጋ ዘእቱ። መሓዝኣ ነቲ ኮካ ክትሰቲ ብምባል ብየማናይ ኢዳ ዓጢታ ሓዘት እሞ መሊሳ ኸኣ ፈነወቶ። ጓል ሕጂ እውን ዓይና ፈጺማ ካብቲ ኬሪ ክትኣልዮ ኣይተራእየትን። ካብ ሕጂ ሕጂ ሰትያ ክትብል ንሳ ኸኣ ሕዝ ኣቢላ ክትፍኖ ተረባረባ። መወዳእትኡ ግና ጣምጣም ኣቢላ ጭልጥ ምስ ኣበለቶ ኣይጸንሐትን። ዋላ እኳ ደገ ጸልማት ውሒጥዎ እንተነበረ ኣብ ውሽጢ ብርሃን ከሎ ግና ጽልምትምት ክብላ ጀመረ። ዓይና እውን ፍሪ ክንሱ እንዳደቀቓ መጻ። ነገራት ፍጹም ምርኣይ ኣጸገማ። መወዳእትኡን ናብቲ ጣውላ ቅድሚ ምውዳቓ ግና እቲ ርሕቕ ኢሉ ክዕዘቦም ዝጸንሐ ወዲ መጺኡ ስለ ዝደገፋ ንስክላ ደሓነት። ግና ካብቲ ጣውላ እምበር ካብቲ ዝተሓሰበላ ተምልጥ ዶ ትኸውን? ስራሕኺ ወዲእኺ ኣለኺ፣ ኣብ ካሕሳኺ የውዕለኒ። ኣብቲ ደገ ደጊፉ ምስ ኣውጽዋ ንመሓዛኣ ኣፋንዩ ናብ መኪንኡ የእትዩ ከም ፈጣን ባቡር እንዳተወንጨፈ ካብቲ ከባቢ ተሰውረ። ኣብ መንገዲ ናይ መጻኢ ህይወቱ ግዲ ተራእይዎ ክምስምስ እንዳበለ ከይተረድኦ ናብቲ ሃገርገር ዝብል ገዝኡ ምስ በጽሐ ሓቒፉ ናብ መደቀሲ ክፍሉ ብምውሳድ ናብቲ ዓራት ብሕቖኣ ፈነዋ። ጸጉራ ክነውሕ መዓት እዩ ነቲ ዓራት መልኦ። ተኸዲናቶ ዘላ ናይ ድራር ክዳን እዩ። ጸሊም ካብ ላዕሊ ጀሚሩ ንታሕቲ ዝወርድ፣ ኣብዚ ከባቢ ኣፍ ልባ ክፍት ዝበለን ብታሕቲ እውን እንትርፎ እታ ንእሽተይ ናይ ውሽጢ እንተዘይኮይኑ ዋላ ሓደ የብላን። ብላዕሊ ኸኣ ንኡ ዝመስል ሬጂ፣ ካብኡ ብዝተረፈ ቅልል ዝበለ ክዳን እያ ተኸዲና። ቀው ኢሉ ምስ ጠመታ ኣጥባታ ተገቲሩ ምስ ረኣየ የማናይ ኢዱ ሰዲዱ ካብተን መናቱ ሓንቲ ጭብጥ ኣቢሉ ሓንሳብ ሕሲ ኣቢሉ ፈነዋ። ኣጥባታ ንኣሽቱ ክንሰን በቲ ስፖንጅ ዝመስል ሬጂ ስለ ዝተደገፋ ፍርይ ዝበላ መሲለን እየን። ኣበያ ዘላ? እንታይ ይግበር ኣሎ? ዋላ ፈንጂ ንምንታይ ዘይትኮስ? ዋላ ሓደ እንዶ የብላን። ኣላ ድያ የላን ከማን ተጠራጥረካ። መሊሱን ክልተ ኣእዳዉ ሰዲዱ ነጥባታ ደጋጊሙ ሃሰየ። ግና ኣይርድኦን ኣሎ እምበር ዳርጋ ምስ ዝመተ ሰብ እዩ ዝቃለስ ዘሎ። የግዳስ ሸይጣን ክስረካ ከሎ እሞ ኸኣ ኣብ ስምዒት ደረጃ እንተበጺሕካ ስምዒትካ ስለ ዝእዘካ ብሓንጎልካ ዘይኮንካስ ትምእዘዝ ብስምዒትካ ስለ ዝኾነ ጥጥ ኣይብለካን እዩ። ንላዕለዋይ ክዳኑ ኣብቲ ጫፍ ዓራት ኮፍ ኢሉ ኣውጽአ። ጸኒሑን ኢዱ ብትሕቲ ክዳና የእትዩ ካብ ታሕቲ ጀሚሩ እንዳሰደደ ኣብ ሰለፋ በጺሑ ክሃስያ ጀመረ። ስረ ስለ ዘይገበረት ድሌቱ ክገብር ሓጊዝዎ እዩ። ጽግዕ ኢሉ እውን ነቲ ሕስስ ዝበለ ቀይሕ ሊፕስቲክ ተለክዩ ዝነበረ ከንፈራ ዓይኑ ኣሚቱ ስዕም ኣቢልዋ ተመልሰ። ቀስ እንዳበለ እውን ስሪኡ ፈቲሑ ኣጺፉ ኣብቲ ጎኑ ዝነበረ መንበር ሰው ኣበሎ። ሕጅስ ንሱን እታ ናይ መወዳእታ ክዳኑን ተረፉ። ኣብቲ ዓራት እውን ደይቡ ክዳና ቀስ እንዳበለ ንላዕሊ ሰብሲቡ ብክሳዳ ኣውጺኡ ዳርጋ ክትፍጠር ከላ ገበራ። ኣብ ልዕሊኣ ተሰቒሉ ኣብ መንጎ ክልተ ኣጥባታ ኣፉ ኣጸጊዑ ነቲ ጥዑም ጨና ሰውነታ ከስተማቕር ግዜ ወሰደ። ስምዒቱ ቃልቃል እንዳበለ መጺኡ መላእ ኣካላቱ ረስኒ ተኻኣዎ። ነታ ምስኪን ጓል ሓዊስካ ገዛ ሙሉእ ከየንድድ የፍርሕ እዩ። ከንፈሩ ናብ ከንፈራ ሰዲዱ ደጋጊሙ ሰዓማ። ግና ግብረ መልሲ የለን። ዳርጋ እምኒ ትስዕም ዘለኻ እዩ። ኢዱ እንዳበራረየ መላእ ኣካላታ ከም ድሌቱ ብዘይ ኣጋቲ ሓረሱ። ጓልበታ ብሕቋ ሰው ዘበላ ንፈውሲ መሓላ እኳ ኣይተንቀሳቐሰትን። ደጋጊሙ ሰዓማ፣ ደጋጊሙ ዳሓሰሳ። በቃ መወዳእቱ ዝውፃእ ኣውፂኡ ነቲ ተዓፅዩ ዝነበረ ማዕጾ መፍትሕ ኣእትዩ ክኣቱ ምስ ደለየ ብቐሊሉ ክኽፈተሉ ግን ኣይከኣለን። ካልእ መፍትሒ ዶ ኮይኑ እንዳበለ ግና ብሓይሊ ምስ ደፍኦ ነቲ ማንም ዘይረገጾ ምድሪ ቤታ ውትፍ በልዎ። ዝውሰድ ወሲዱ መሰስ ኢሉ ወፀ። ጓል በታ ዝሓደረታ ዳርጋ ፀሓይ ምስ በርቐት እያ ተበራቢራ። ርእሳ ንክልተ ክጭደር ስለ ዝደለየ ግና በለት። ጸኒሓ ግና የማን ጸጋም ምስ ኣቋመተት ገዛኣ ከም ዘየላ ስለ ዝተረድኣ ብኣይዋት ነቲ ገዛ ክልተ ገበረት እሞ ተቐዳዲማ ኣኻላት ኣዘበት። ወዲ ከምታ ዝነበረታ ዝጸረግ ጸራሪጉ ክዳና ከዲኑ ናብ ካልእ ዓራት ኣጊጹ ዘደቀሳ። ኣንታ ኣበይ ዘለኹ እንዳበለ ክትስእ እንተፈተነት ግና ቤን እግራ ይኹን መላእ ኣካላታ ቃንዛ ገበረላ። ብፍላይ ኣብ ከባቢ ከም ድሌቱ ዘምሰሉ ምሒር ቃንዛ ስለ ዝገበረላ ኩሉ ነገር ሕውስውስ በላ። ብዙሕ ዘይተመለሰ ሕቶን ኣብ ቅድሚኣ በብሓደ ክድርደር ጀመረ። ናይ ዘለዋ ሓይሊ ተጠቂማ ቀስ እንዳበለት ማዕጾ ናይቲ መደቀሲ ክፍሊ ክትከፍት እንዳበለት ግና ቀሰኒ እቲ ጉዳይ ብኣሆት ተዛዚሙ እዩ። ኣብ ካሓሳኺ የውዕለን እምበር ኣታ ኣነ ደኣ ድንግል ከማን ዘይመሰለትኒ ነይራ። ኣይ ሽሻይ እንደኺ ደኣ ገዲፍክለይ። ማሕዛኽ ኣጆኺ ዋላ ሓደ ኣይትኮንኒ እያ። ብኽብሪ ኣደቂስያ ኣለኹ። ድሓር ከዓ ናይ መጻኢ ሰበይተይ ምዃና ባ ኣይትረስዕ እንዳበለ ምስ መሓዝኣ ክዛረብ ኩሉ ክትሰምዖ ጸኒሓ እንታይ ከም ዘጋጠሞን ክርድኣ ስለ ዝጀመረ መንነቱ ክትፈልጥ ማዕጾ ክፍት ምስ ኣበለት ክልቲኦም ብሓባር ሰንበዱ። ናታ ስምባደ ግና ናብ መሬት እዩ ዝነበረ። ነብሳ ስሒታ ዘርግሕ በለት። ዝገብሮ ጣፊእዎ ከእገርግር ጸኒሑ ናብቲ ዓራት መሊሱ ብምውሳድ ማይ እንዳገጨበ በቲ ኣብ ቅድሚኡ ዝጸንሖ ሽጋዋነ ምስ ኣሽረፈላ ግና ተበራበረት። ቀባሕባሕ ክትብል ጸኒሓ ናብ እውን ኣስለ ትመልሰት። ሓኒቃ ክትቀትሎ ኢዳ እኳ ክትሰድድ እንተፈተነት ቤን ዝመፀ ዓቕሚ ብክያት ንብክያት ኮነ። በቃ ብንብኣት ውቅያኖስ ሰርሐት። ክትዛረበ እንተበለት ቤን ጉሮሮኣ ልኩት በለ። ኮይኑን ቀስ እንዳበለት ንደገ ክትወፅእ እንዳበለት ከላ ግና ስለ ዘፍቀርኩ ኢኸ ከምኡ ገይረ። ሓቂ ዘረባ ድንግል ከማን ኣይመሰልክንን እምበር ምገደፍኩኺ ነይረ እንዶ ምስ በላ ጥምት ኣቢላቱ ንብኣታ እንዳዘረወት ብህርቃን ተቃጺላ መስስ ኢላ ወፀት። ኣበየናይ ቦታ ከም ዘላ ከማን ዋላ ሓደ ኣፍልጦ የብላን። ደድሕሪኣ ክስዕብ እኳ ሓሲቡ እንተበረ ይውፃላ ስለ ዝበለ ገደፋ። ክትስጉም ጸኒሓ ኣብ ሓደ ጽግ ኢላ ደም ነበአት። ኣብ ኩሉ ዝኸፍአ መርድእ ዝኾና ግና በታ ትፈትዋ መሓዝኣ ዘኤዳ ምርካባ እዩ። ዝኣኽላ ምስ ነበአት ኣበየናይ ከባቢ ከም ዘላ ንሰብ ሓቲታ ኣንፈታ ኣማኣዚና መንገዲ ንገዝኣ። ክልተ ሰብ ሙሉእ ብድሕሪኡ ካብ ዓራት ኣይተስዕትን ምስ ዋላ ሓደ ክትዛረብን ንማንም ክትረኣይ ደለይትን። ኣብ ክፍላ ተዓጸቢና ትቑዝም ተስተማስል በቃ ትነብዕ። ኣብ ወርሓ ብኸምዚ ምስ ኣሕለፈት ግና ነብሳ ኣረጋጊኣ ናብ መሓዝኣ ከደት እሞ እንታይ ሓሲብኪ ከምዚ ከም ዝገበርኪ ዋላ ሓደ እኳ እንተዘይትረድኣኒ ይቕረ ዘይበሃሎ በደል ኢኸ ፈጺምኪ። መሓዛ ተዕሪ ጽቡቕ ትምነ እምበር ንዝቢ ኣሕሊፋ ክትሕብ ናይ ውርደት ውርደት ናይ ክሕደት ክሕደት እዩ። ኣንቲ እንታይ ክትረኽቢ እዚ ኩሉ ዓመታት ብሓንሳብ ሕማቕን ጽቡቕን ከምዛ ዝሕለፍና እዚ ክትፈድይኒ ዝብለኪ የብለይን። ዘመኽንኺ እንተመኽንኺ ኣይክሰምዓክን እየ። ብህይወት ኢኺ መጺኺ ብኡ መጠኑን መጻኢ ኣጸልሚትኪ። ጓል ክንስኺ እሞ ኸኣ ንመሓዛኺ መግለጺ ዘይርከቦ ጌጋ ኢኺ ፈጺምኪ። ብዝኾነ ክፉእ እኳ እንተ ዘይተመነኹልኪ ግና ንሓዋሩ ክርእየኪ ከም ዘይደሊ ከረጋግጸልኪ ይደሊ። ሕጂ እንታይ እየ ረኺብኪ ማለት እዩ? ወረ እንታይ እየ በዲለ? ዝኾነ ዘረባ ከይወሰኸት ብደዋ ገዲፋታ ከደት። ቅንኢ እንታይ ዘየምጽእ? ናትና ገዲፍና ናብ ካልኦት ምቁማት ካብ ነብስና ሓሊፉ ንካልኦት ክጎድእ ስለ ዝኽእል ብዘለና ተመስገን ኢልና ህይወት ንምራሕ። ዓለም ከኣ ተመስገን ንዝብል ዝያዳ ምችእቲ ትኸውን እምበር ጸደፍደፍ ምስ ትብል ግና ሒዛትካ እያ ትጸድፍ። ካብ ኮነ ብፍቕሪ ስኒትን ክንጓዓዝ ብፍላይ ፈታዊ ተመሲልካ ሰብ ካብ ምጉዳእ ክንጥንቀቕ ናይ ለባማት ምርጫ እዩ።